ብብዝሒ ምልባዕ ኮሮና ቫይረስ ኣብ መሸጣ ድኳናት ከም ዘሎ ሰብ መዚ ጥዕና ሓቢሮም። ጽምብል መዛዘሚ ካልኣይ ደረጃ ትምህርቲ ብጸቢብ ክካየድ መንግስቲ ወሲኑ። ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ኣልኮምፒ ትግርኛ። ንሎሚ 29 ሚያዝያ 2020 ዝተዳለወ ዜና ዘቕርበልኩም ራሄል ተኹሌ። ሰናይ ምክትታል። ኮቪድ-19 ኣብ ድኳናት ብዝያዳ ይመሓላለፍን ይላባዕን ከም ዘሎ በዓል መዚ ህዝባዊ ጥዕና ሽወደን ክኢላ ተመሓላለፍቲ ሕማማት ኣንደሽ ተግኔል ሓቢሩ። ንሱ ከምቲ ኣብ ኣብያተ መግብን መስተን ዝተራእየ ርሕቐትካ ናይ ዘይምሕላውን ሸለልትነትን ኣብ ድንኳናት እውን ተመሳሳሊ ኩነት ይዝውተር ከም ዘሎ፣ እዚ ኸኣ ናይ ምልባዕን ምትሕልላፍን መስርሕ ናይ ምቕልጣፍ ተኽእሎ ዝዓበየ ከም ዝኾነ ብምሕባር፣ ወነንቲ ትካላትን ተጠቐምትን ልዑል ጥንቃቐ ክገብሩ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ሃገረ ጀርመን ኣብ ኩሉ ኣብያተ መሸጣ ድኳናት ተገልገልቲ መከላኸሊ ኣፍን ኣፍንጫን ማለት ማስክ ክጥቀሙ ግድነት ኮይኑ፣ እዚ ሓድሽ ሕጊ ኣብ መላእ ጀርመን ተግባራዊ ብምግባር ኣብ ዕዳጋ ሓደጋ ምልባዕ ከውሕድ እዩ ዝብል ግምት ተዋሂብዎ ኣሎ። ንምዝዛም ካልኣይ ደረጃ ትምህርቲ ብዝምልከት መንግስቲ ወሲንዎ ዝጸንሐ ናይ ዘይምክያድ ውሳኔ ብምምሕያሽ፣ ርእይቶ ተምሃሮን መምሃራንን ብምቕባል ብሓባር ዘይኮነ በብክፍሎም ብጸቢብ ደረጃ ክካየድ፣ እቲ ብልምዲ ብመኻይን ተጻዒንካ ኣብ ጎደናታት ዝግበር ጽምብል ግን ክልኩል ምዃኑ ብምሕባር፣ ነዚ ዘሎ ኩነታት ብዝሰማማዕ ሓላፍነታዊ መገዲ ክካየድ ከም ዝተወሰነ ሚኒስትሪ ትምህርቲ ትማሊ ኣዚዙ። ኣብ ሽወደን ነዊሕ ዝጸንሐ ባህሊ ካልኣይ ደረጃ ትምህርቲ ንዝውድኡ ተምሃሮ ንምዝዛም ትምህርቶምን ልዕሊ ዕድመ ዝበቕዕሉ ዕድመ ንምጽምባልን ዝግበር ስነ ስርዓት በዓል ተምሃሮ ኣብ ህይወቶም ዓቢ ትርጉም ከም ዘለዎ ይፍለጥ። ኣብ ዕዳጋታት ዓለም ዝረአ ዘሎ ቀረብ ሕጽረት መግቢ ብሰንኪ መጓዓዝያ እምበር ብሰንኪ ሕጽረት ፍርያት ከም ዘይኮነ ዓለማዊ ውድብ መግብን ሕርሻን ማለት ፋኦ ኣፍሊጡ። እቲ ውድብ ካብ ሮም ኢታልያ ከም ዝሓበሮ፣ እተን እኽሊ ብብዝሒ ዘፍርያን ዘከፋፍላን ሃገራት እኹል ቀረብ እኳ እንተሃለወን፣ ብሰንኪ ኣብ መላእ ዓለም ብኮቪድ-19 ተፈጢሩ ዘሎ እገዳታትን ውሱን ምንቅስቓስ ኣገልግሎት መጓዓዝያን ፍርያተን ናብ ዕዳጋ ዓለም ከቕርባ ከም ዝተጸገማ ሓቢሩ። ከም ኣብነት፣ ፊኖን ዝተፈላለዩ ካልኦት ሓርጭን ብብዝሒ እተፍሪ ዩክራይና፣ ሩዝ ብምፍራይ ዝተፈልጠት ሃገረ ቬትናምን ፍርያተን ንዓለም ንምቕራብ ጉዳይ መጓዓዝያ ቀንዲ ዕንቅፋት ኮይኑ ምህላዉ እቲ ውድብ ኣብ መግለጺኡ ኣነጺሩ። ሃገራት ኤውሮፓ ብዘገምታ ካብቲ ተነቢሩ ዝጸንሐ እገዳታት ብምውጻእ ብልዑል ጥንቃቐ ካብ ንቡር ንምምላስ እገዳታተን ከልዕላ ከም ዝጀመራ ክፍለጥ ተኻኢሉ። ኣቐድም ኣቢሉ ስፐይን፣ ጣልያን፣ ሕጂ ኸኣ ፈረንሳን ኦስትርያን ዝጸንሐ ምጅማር ትምህርቲ ሓዊስካ ሓደ ሓደ እገዳታት ምንቅስቓስ ብምፍኳስ ኣብዚ ቀረባ መዓልታት ንቡር ህይወት ንምምላስ መደብ ሓንጺጸን ከም ዘለዋ ዝተረኽበ ዜና ኣመልኪቱ። መንግስቲ ፈረንሳ ትማሊ ንባይቶ እታ ሃገር ኣብ ዘቕረቦ ጸብጻብ፣ መጻኢ መደብን በቲ ዝተገብረ እገዳን ህይወት 62,000 ሰባት በቲ ቫይረስ ክሞቱ ዝኽእሉ ዝነበረ ዜጋታት ከም ዘድሓነን፣ ንመጻኢ ኸኣ ክሳብ ናይ መወዳእታ ፍታሕ ዝመጽእ ሓደ ሃገራዊ መደብ ብምድላው ቀስ ብቐስ ናብ ንቡር ንምምላስ መደብ ተሓንጺጹ ከም ዘሎ ኣገንዚቡ። ኣብ መወዳእታ እዞም ዝስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናታትን መዘኻኸርን ብምሃብ ናይ ሎሚ ዜናዊ መሰናድኦና ክንዛዝም። ኣብ ሽወደን ቁጽሪ ብኮሮና ቫይረስ ዝተለኽፉ ሰባት 20,000፣ ዝሞቱ ኸኣ 2,467 በጺሖም ከም ዘለዉ ክፍለጥ እንከሎ፣ ኣብ መንጎ እዞም ዝሞቱ ሓደ ወዲ 22 ዓመት መንእሰይ ዝኾነ ዓይነት ሕዱር ሕማም ዘይጸንሖ ከም ዝርከብ ሎሚ ኣብ ዝተዋህበ ጋዜጣዊ መግለጺ ክፍለጥ ተኻኢሉ። ላዕለዋይ ቤት ፍርዲ ኣፍሪቃዊት ሃገር ማላዊ፣ መንግስቲ ንዝውሸቡ ዜጋታት እኹል ቀረብ ስለ ዘየዳለወ፣ ኣብ ሃገር ተወሳኺ ናይ ምውሻብ መዓልታት ከይእውጅ ከልኪልዎ። ቁጠባ ሃገር ስዑድያ ብሰንኪ ኮቪድ-19 ብዘሰክፍ ደረጃ የንቆልቁል ከም ዘሎ ተነጊሩ። ኣብ ገለ ሃገራት ኣፍሪካ ዘሎ ኩነታት ኮቪድ-19 ካብ ግዜ ናብ ግዜ ዝወሃብ ሓበሬታ ንጹር ኣብ ርእሲ ዘይምዃኑ፣ እቶም ዝርከቦም ሓበሬታታት ብነጻ ምንጭታት ምርግጋጾም ኣሸጋርን ዘይከኣልን ምዃኑ ይንገር። እዚ ከምዚ ኢሉ እንከሎ፣ ኤርትራ ካብ 39 ሕሙማት 19 ሰባት ከም ዝሓወዩ ዝገልጽ ዜናዊ መግለጺ ብሚኒስትሪ ዜና እታ ሃገር ሓበሬታ ሂባ ኣላ። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትና ክንሕሉ፣ ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትር፣ ካብ ሰብ መዚ ጥዕና ዝወሃቡ ሓቀኛ ሓበሬታታት እናተጠቐምና ከነተግብሮም ነዘኻኽር። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነት ምዝናይን ሓጋዚ ስለ ዘይኮነ ኣተኩሮና ክነሐይል እውን ደጊምና ነዘኻኽር። ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና ዜናዊ መሰናድኦና ኣብዚ ፈጺምና ኣለና። ዓርቢ ብኻልእ ትሕዝቶ ክንራኸብ ኢና። ደሓን ቀንዩ።